سنبت سلسته الري كل تشحن عسران حدن نايفه لما مدب مستيات بيتنا ابز حدش عمد حيزنا متينا لنا كبرات تخاتلتنا نحدش عمد بطبق تقبلكم ان ابعلكم ان كتكونوا تسفانا ايو حجي ناب ملو تحستو مدبنا كنسجرينا سناي مكتتال Open Arms ተባህለ ናይ ስፓኛ ነህይወት አድሕን ትካል አብ ክልተ ዝተፈላለየ እዋናት አብ ማእከላይ ባሕሪ አብ ዘካየዶ ነህይወት ምድሓን ስራሕ 265 ስደተኛታት ካብ ጀላብኦም ብምቕባል መሬት ክረግፀሉ ዝኽእሉ ወደብ ሓሰው ይብልሎም ኣለው ናይቲ ነህይወት አድሕን ትካል ወሃቢት ቃል ሎም ሰንበት ንጋዜጠኛታት ኣብ ዝሃበቶ መግለፂ እቶም ስደተኛታት ናብ ኢጣልያ ከኣትዉ ሕቶ ቀሪብ እኳ እንተኾነ ክሳብ ሕጂ ዝተዋሃበ መልሲ ግን የለን ኢላ እታ ስደተኛታት ሒዛ ዘላ መርከብ ኦፐን ኣርምስ ኣብዚ እዋን ካብ ደሴት ላምፓዶዛ ኢጣልያ 100 ኪሎ ሜትር ርሒቓ ከም ዘላ እውን ይሕበር ኣሎ እቶም ነህይወት ኣድሕን ገበርቲ ሰናይ ነቶም ቆልዓ ሰበይቲ ዝርከብዎም ስደተኛታት ካብ ሊብያ ናብ ኣውሮጳ ኣብ ምጉዕዓዝን ከለዉ እዮም ዝሕግዝዎም ዘለዉ እቶም ንፈለማ ዝሓገዝዎም ስደተኛታት ቁፅሮም 169 ክኸውን ከሎ ኣብ ድሮ ሓድሽ ዓመት እዮም ረኺቦሞም እቶም ዝቐጸሉ 96 ስደተኛታት ከዓ ትማሊ ቀዳም ተሓዊሶሞም ዝበዝሑ ካብዞም ድሒኖም ዘለዉ ስደተኛታት ኤርትራውያን ምዃኖም ኦፐን ኣርምስ ኣብ መግለፂ እዩ ጠቒሱ እታ ናይ ግሊ እስጳኛዊት መርከብ ኣብ ከባቢ በዓል ልደት ፈረንጂ እያ ናብ ማእከላይ ባሕሪ ገጻ ተንቀሳቒሳ መንግስቲ ኢጣልያ ብናይ ውልቂ መራኽብ ንዝደሓኑ ስደተኛታት ናብ ሃገሩ ንኽኣትዉ መልሲ ንምሃብ ይድንጉ እኳ እንተኾነ ጸኒሑ ግን ክቕበሎም እዩ ክግደ ጸኒሑ ካብ ዝቐረባ እዋናት ግን ኤረጳዊ ሕብረት ብውልቂ ወይ ብገበርቲ ሰናይ ዝካየድ ናይ ህይወት ምድሓን ስራሕ ከም ምስግጋር ወይ ዘይሕጋዊ ንግዲ ደቂ ሰባት ተራእዩ ብከቢድ ገበን ዝሕትት ዓይነት ስራሕ ምዃኑ ክገልጽ ጸኒሑ እዩ በዚ ከዓ ሓያሎ ናይ ኣውሮጳ ማሕበራትን ውልቀ ሰባትን ኣብ ማእከላይ ባሕሪ ግብረ ሰናይ ክካየዱ ኣይከኣሉን ዘለዉ ካብ ሊብያ ናብ ኣውሮጳ ዝካየድ ዝነበረ ብዙሕ ቁፅሪ ዝነበሮ ዋሕዚ ስደተኛታት እውን በዚ ምኽንያት ቀኒሱ እዩ ከምዚ ዝከር ዝሓለፈ ሰሙን መንግስቲ ሩዋንዳ 65 ኤርትራውያን ዝርከብዎም 130 ስደተኛታት ካብ ሊብያ ናብ ሃገሩ ኣእትይዎም እዩ ኤርትራ ሃገር ኮይና ብዓለም ካብ እትፍለጥ ድሕሪ 30 ዓመታት ሎሚ ናብ ዝኸፍአ ደረጃ ወዲቓ ከም ዘላ ካብ ኤርትራ ዝወፁ ዘሎ ምስልታት ይሕብሩ ጽርጋታት ኣስመራ ተፈሓሒሩ ምንቅስቓስ መካይን ብሰበብ ኮሮና ቫይረስ ደው ኢሉ ኣብ ዘለወሉ እዋን ህዝቢ ኤርትራ ኣብ ካሮሳታት ብፈረስ ተጨቓጭቑ ክንቀሳቐስን ኣረጋውያን ሕሙማት ብዓረብያ ድኳናት ናብ ሆስፒታል ክኸዱ ጀሚሮም ኣለዉ ኣብ ኣውቶቡሳት ተጨቓጭቕካ ምኻድን ኣብ ካሮሳታት ተጸፋጺፍካ ምኻድን ፍልልዩ ክርዳኣና እኳ እንተዘይከኣለ እቲ ከም ምኽንያት ዝቐርብ ግን ሕጂ እውን ኮሮና ቫይረስ እዩ ርእሲ ከተማ ኣስመራ ሎሚ ጎደናታታ ካብ ደቂ ሰባት ብጉጅለ ዝንቀሳቐሱ ዋና ዘይብሎም ኣኽለባት ወሪሮም ኣለዉ መናድቕ እታ ከተማ ፈጋዕጋዕ ኢሎም ኣይክፈርሱ ኣይክሕደሱ ሓዲግ ተሪፎም ቀረብ ማይን መብራህትን ኣዝዩ ድሩት እዩ ናይ መራኸቢታት መስመራት ኢንተርነት ዘይሕሰብ እዩ እታ ሃገር ኣይኮነን ሃገርካ ኮይና ሃገር ጓና ኮይና እኳ ንኽትርያ ከብድኻ ዝቐርጽ እዩ ዓድና ትሕንበባላ ምዕባልኣ ደረት ተሳኢንዎ ዓለም ክሳብ ትቐንኣልና ኮይንና ዝብሉ ሰባት ክሰምዐን ከለኻ ኸዓ ኣዝኻ ትግረም ንሕና ከምዚ ምባልና ገለገለ ሰባት ጽቡቕ ናይ ኤርትራ ስለ ዘይንደሊ ሓሳዳት ስለ ዝኾንና እቲ ሃገር ተረሚሳ ክንርያ ስለ እንብህግ ዝመስሎም ኣለዉ ከምኡ ስለ ዝኾኑ ኸዓ ነቲ ኣብ ባይታ ዘሎ ሓቀኛ ምስሊ ናይ ሃገሮም ክርእዩ ኣይክእሉን ንዅሉ ብዓይኒ ህልኽ ይርእይዎ ብዛዕባ ኣብ ሃገርካ ዘሎ ጸገም ምዝራብ ንዓድኻ ኣሕሊፍካ ከም ምሃብ ይቖጽርዎ ነቲ ኽጭበጥ ዘይክእል ፈጺሙ ኣብ ጋህዲ ዓለም ዘየለ ምዕባለ ኤርትራ ኸዓ ኣሎ ኢሎም ኣገዲዶም ከእምኑኻ ይፍትኑ ንሕና ኸዓ ንብሎም ሕራይ ንሕናስ ደለይቲ ሕማቕ ኤርትራ በሉና እቲ ንኤርትራ ናብ ገነት ዝቐየረ ትብልዎ መራሒ ግን ብዛዕባ ምዕባለ ኤርትራ እንታይ ይብል ዳዕለባ ትሰርሕ ሰብ ነይሩ ቀደም ሎሚ የለን ዳዕለባ ትሰርሕ ኣብዚ ኣፍሪካ ናይ ጥርሙዝ ፋብሪካ ኣይነበረን ኣብዚ ግን ናይ ጥርሙዝ ፋብሪካ ነይራ በየሎ ሎም ኣሎ ኣኒ እቲ ገዛ በየ ኣለኹማን ትፈልጦ ይትኽእልና ባፅዕ ሉል ትበሃል ነራ ናይ ቀይሕ ባሕሪ ሉል ኮይና ተሪፋ የላን ሉል ኣይኮነ ተፈላገለ ይኮነ ታበየላ ኣለኹም ባፅዕ ኣላ የላን ኣሰብ ኣላ የላን እዛውቲ ተረኺቡ እውን ክትክካር እንድሕር ኮይኑ ሓደ 1800 ዝወስድ ሰብ
أبي جزاه نبر غير بخمي من جدي جزاه كار غير لو أب قطر دنبر دلله صوري ما يدي ست دلله صوري ما يدي ركب دلله إزبي ديمرنا يا هم تدخلنا يا عيشلتن إلكتريك عصرت كذي نبارسند حري سرح دخلوا خاينو سمين تخفري خاينين إلكتريك بعد إلا نضعت تولي إلا لو متفري سرحنا يسرح كمان فلت ذات ولنا مهنياتو بزغبابي كتبانا هنا حيل ليتم عالتنا بتطح هواهو سريحنا مهرتنا هنا خعبت دليه إلا خد مكان دحر كوين حدا بزي حجي دلو سنة مقبار خد مكان انت خوكولك قالو ويقرخ اخصبرك قالو دحر يتطرف كدي ما يركبن بلقا دحريو بتاريف قات غيد مالت مسمر بابور معس تسريح تلفريكا معس نيرو ساعات كمي نيرو ጸርጊያታት ከመይሉ ተሰሪሑ ከምዚ ዝኣመሰለ ሰናን መሬት ክሳብ ክንደይ ስሉጥ ነይሩ ኣገልግሎታት ናይ ሕርሻ ፍርያትና ምንታይ ደረጃ ነይሩ ናይ ምምስራሕ ኣቕምና ነንበይኖም ኢንዱስትሪታት እንታይ ይመስል ነይሩ ምስማርን ሓፂንን ሰሪሖም ተጃሂሮም ዘይኮነሲ እንታይ እንታይ ይመስል ደረጃ በፂሑ ነይሩ ኢልና ሓደ ብሓደ ኢንዱስትሪ ብኢንዱስትሪን ተሪእናዮ ኣብ ሓደ ደረጃ በፂሑ ነይሩ ወደብ ነይሩ ባፀ ዕሉል ናይ ቀይሕ ባሕሪ ትበሃል ነይራ ድራይዶክ ነይሩዋ ተለፈሪካ ነይሩ ምንቅስቃስ ከምድላካ ነይሩ ናይ ዓለባ ፋብሪካ ኣብዚ ዓዲሲ ኣብ ምንታይ ደረጃ ነይሩ ንድሕሪልካ ሕጂ ተመሊስካ ንድሕሪ ትሪኦ ከለካ ብማዕርኡ ኣብ ዞባ ከምኡ ዓይነት ኢንዱስትሪ ማዕበለ ኣብዚ ዓዲ ዝነበረ ናይ ቆርበት ኢንዱስትሪ የለን ሎሚ ጠፊኡ ተረሚሱ ዝበለፀ ሳዕኒ ስራሕ ነይሩ ከምዚ ነይሩ ቆርበት ከምዚ ንገብ ሎሚ ኣብ ቆሎ ጥራይ ኣልፋ ኣልፋ ዓቢልካ ኣብ ኸያ ፅዒንካ ደገ ትሸይጥ ሸይጥ ኣለኹ ከምዚ ክሰብር ከምኡ ዝበሃል ነገር የለን ጡጥ ንዓለባ ትሰርሕ ሰብ ነይሩ ቀደም ሎሚ የለን ንዓለባ ትሰርሕ ኣብዚ ኣፍሪካ ናይ ጥርሙዝ ፋብሪካ ይነበረ ኣብዚ ግን ናይ ጥርሙዝ ፋብሪካ ራበሎ ሎሚ ኣሎ ዓሚ እቲ ገዛ ክበይ ኣለኹማ ክፈልታይ ትኽእልና ባፅዕ ሉል ትበሃል ነራ ናይ ቀይሕ ባሕሪ ሉል ኮይና ተሪፋ የላን ሉል ኣይኮነት ወላ ገለ ኮነት ኣበላ ኣለዎም ባፅዕ ኣላ የላን ዓሰብ ኣላ የላን ዕቑር ኣቕሚ ናይ ባሕርና እንታይ ኢልና ንድሕር ተዛሪብና በቲ ዝተዋሕደ ስቶክ ኣሰስመንታት ተገብረሉ እዋን ካብ 80,000 ቶን ናብ 120,000 ቶን ወይ ናብ 100,000 ቶን ኣብ ዓመት ክኸይድ ይኽእል እዩ ተባሂሉ ክንደይ ገፊፍና ብዝሓለፈ 20 ዓመታት ተተባሃለ 10,000 ውን ኣሓለፍና ብድህ ገበርና ገብ ካብ 80,000 ድዋሓደ ዝበሃል ገምጋም 10,000 ቶን እውን ክንገፍፍ ኣይከኣልና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኽ ግና መሰለይ ፍትሒ